تستمعون الآن إلى برنامج قضايا إريتريا. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ሬድዮ ሰላም፣ ከመይ ትኾኑ? ከመይ ኣለኹም? እንዳበልኩ፣ ሰሙናዊ ናይ ጉዳይ ዛዕባታት ኤርትራ ዝብል መደብና እውን ሎሚ ከም ልማዱ ቀሪብናልኩም ኣለና ማለት እዩ። ናይ ሎሚ እንሪኦ ብዛዕባ ግብረ ሰናይ ወይ ከዓ ጀሚዐት ልኸይርያ ብሓፈሽኡ ኮይኑ፣ ብፍላይ ድማ ናይ መመረቕታ ወይ ከዓ ኣመል ግብረ ሰናይ ማሕበር ወይ ከዓ ተስፋ ናይ ግብረ ሰናይ ማሕበር ዝበሃል ትካል፣ ኣብ ቱርኪ ፍቓድ ወሲዱ ዝሰርሕ ዘሎ ትካል እዩ። እዚ እውን ዝተፈላለዩ ግብረ እንታይ ሽሙ እዞም ኣካለ ስንኩላን ከምኡውን ዓውቂን ተባሂሎም ዝፍለጡ ወይ ከዓ ሓገዝ ዝደልዩ፣ ብኻልእ ሰብ ካልኣይ ሳልሳይ ሓገዝ ክግበረሎም ዝግብኦም ንዓቶም ዝከናኸን ትካል እዩ ማለት እዩ። ስለዚ እዚ ናይ መመረቕታ ወይ ከዓ ተኸፊቱ ተመስሪቱ ዘሎ ብዛዕባኡ ፍሉይ መደብ ኣለና። ግብረ ሰናይ ወይ ጽቡቕ ምግባር ክንብል ከለና እንታይ ማለት እዩ ንዝብል፣ ብፍላይ ድማ ኣመል ትካል ግብረ ሰናይ ከመይ ኢሉ ተመስሪቱ፣ ከምኡውን ትካል ግብረ ሰናይ ኣብ ውሽጥን ወጻእን ዝርከቡ ኤርትራውያን ንምሕጋዝ እትጻወቶ ግደ እንታይ እዩ? እዚ ትካል እዚ ቀጻልነት ክህልዎ እቶም ቀንዲ ዕላማታት ገይሩ ዝሰርሓሎም ነገራት ከ እንታይ እዮም ዝብል ሎሚ ከቕርበልኩም እየ እንሻኣላህ። ምሳይ ኣብዚ ሸኽ ብርሃን ስዒድ ኣብ ስቱድዮ ምሳይ ኣሎ። ሰላም ዓለይኩም ሸኽ ብርሃን። وعليكم السلام ورحمة الله وبركاته. ከምኡውን ኣቡ ከማል ዓብድረቦ ኢድሪስ ሓላፊ ትካል ግብረ ሰናይ ኣመል ብቪድዮ ኮል ክኣትወና እዩ። ምናልባት ገለ ጸገም ክህልዎ ክእል እዩ። ክሳብ ሕጂ ኣቢና ነይሩ ኣይኣትወና ኣሎ እሞ እንሻኣላህ ክንጽበዮ ኢና። ስለዚ ነዚታት ኣልዒልና ክንዛረብ ኢና ሎም መዓልቲ። ንስቲ ፍሉይ ዝኾነ ርእይቶ ተለኩም 00447947831417 ኢልኩም ክትሰዱልና ትኽእሉ ኢኹም። ክሳብ መጨረሻ መደብና ምሳና ክትኮኑ ዕድመኩም። ምናልባት ቅድሚ ናብኡ ምእታውና እዛ ናይ ቪድዮ ተቕሪር ኣላ፣ ናይ ቪድዮ ክንሪኣ ኢና እሞ ብዛዕባኡ ትገልጽ ድሓር ክምለሰኩም እየ። ኣሰላሙ ዓለይኩም ወራህመቱላሂ ወበረካቱ። ብናይ ኣላህ ድሌትን ተውፊቕን ብዕለት 21/6/2002 ትካል ግብረ ሰናይ ኣመል ተስፋ ትካል ግብረ ሰናይ ኣብ ሃገረ ቱርኪ ከተማ ስታንቡል ቤት ጽሕፈቱ ከፊቱ። ኣብዚ መኽፈቲ መዓልቲ ድማ ኤርትራውያን ተቐማጦ ቱርክን ዝተፈላለዩ ዕዱማት ኣጋይሽን ብምርካቦም ነቲ መመረቕታ ኣማዕሪጎሞ ውዒሎም። ካብቲ ክቡር ነቢና መሓመድ ሰለላሁ ዐለይሂ ወሰለም ነቲ ዝለዓለ ጽቡቕ ስነ ምግባር ክዛዝም ዝመጻእኩ እየ ብዝብል ቃሎም ብምብጋስ ዝተፈላለየ ኣካላውን ኣእምራውን ስንክልና ንዘለዎም ክፍሊ ሕብረተሰብና ከም ሓደ ኣካል ኣብ ጎኖም ኮይንና ኣድላይ ረድኤት ክንገብረሎም ንዓቢ ተስፋ ክንብገስ ይግባእ። ካብዚ ተበጊሳ ተስፋ ኣካል ግብረ ሰናይ ንኹሉ ብስንክልና ዝሳቐ ክትሕግዝ ጸኒሓን ብዝተደራጀወ መልክዕ ድማ ኣድላይ ዘበለ ሓገዛት ክትገብር ቀንዲ ዕላማኣ እዩ። እዚ ትካል እዚ ኣብ ዳንቴ ዝስሙ እንዳ ካፌ ኣዳራሽ እዩ ተመሪቑ። ብቁርኣን ንባብ እቲ መመረቕታ ተኸፊቱ። ኣብ ወንበር ናይቲ ትካል ኡስታዝ ዓብድረቦ ኢድሪስ ኣቡ ከማል ናይ ትካል ዕላማን ናይ መጻኢ ራእይኣን ናይ ስራሕ መደባን ገሊጹ። ከምኡ እውን ንምክትል ኣቡ ወንበር ኡስታዝ ዓብዱልቃድር ቤክ ወኪሉ ዘረባ ዘስምዐ ኡስታዝ ኣደም ኣዲር ናይ ትካል ኣመሓዳሪ ዘስምዖ መደረ ኣመስጊኑ። ብተወሳኺ ነቶም ኣብቲ ኣጋጣሚ ዝተረኸቡ ኣጋይሽ ቱርካውያን ናይ እንኳዕ ደሓን መጻእኩም ኣብዚ ናይ መመረቕታ መዓልቲ ዕድመ ኣኽቢሮም ብምርካቦም ብምምስጋንን ጽቡቕ ትምኒቱ ብቋንቋ ቱርኪ ገሊጹ። ድሕሪ እዚ ንኣጋይሽ ናይ ርእይቶ መድረኽ ዕድል ብምሃብ ሃናጽን ሃብታምን ዝኾነ ተመክሮ ልምድን ካብ ዕዱማት ሰሚዑ። ብተወሳኺ ኡስታዝ ጀማል መንሱር ትካል ኣመል ኣብ ሕብረተሰብና ዘለዎ ግደ ዓቢ ብምዃኑ ንኣካለ ስንኩላንን ሓገዝ ዘድልዮም ሰባትን ንምሕጋዝ ተስፋ ዝግበረላ ትካል ምዃና ገሊጹ። ኣብ መወዳእታ ሃገራዊ ፍቕሪ ኣብ ዕዱማት ብርሃን ክለብስ ሃገራዊ መዝሙር ተዘሚሩ። ኣብ መደምደምታ ብሸኽ ብርሃን ስዒድ መዛዘሚ መደረ ተገይሩ። ሸኽ ብርሃን ኣብ መደርኡ ኣገዳስነት ናይዚ ትካል ዝተኻየደ ጻዕርታትን ብዝርዝር ድሕሪ ምግላጽ፣ እዛ ትካል ኣብ ስራሓ ኣሳልጦን በረካን ክህልዋ ንህዝባ ኼር ክትገብር ናብ ረቢ ዱዓ ገይሩ። ትካል ግብረሰናይ ተስፋ ድሕሪ እቲ ምረቓ ብቐጥታ ናብ መደባታ ብምትኳር ስርሓ ከተሰላስልን ናብቲ ዝተመስረተትሉ ዕላማ ብዘይ ወዓል ሕደር ክትነጥፍ ጀሚራ። ከም ዘይትስሕትዎ፣ እዛ ግብረሰናይ ትካል ዕላማኣ ኣብ ተግባር ንኽውዕል ናይ ቅዱሳን ደገፍን ንስለ ኣላህ ወይ ከኣ ሊላህ ኢሎም ኣብ ከምዚ ዝኣመሰለ ሰብኣዊ ምድግጋፍ ዝዋስኡ ኣካላት ኣብ ጎና ክኾኑ ትላቦ። ማሻኣላህ፣ ተባረከ። እዚ ተቕሪር ዝነበረ ናይ ግብረሰናይ ኣመል ወይ ከዓ ተስፋ ግብረሰናይ ብሓፈሽኡ እቲ ዝነበረ መመረቕታን እቲ ዕላማታትን ገለ ግለጸልና ጸኒሑ ማለት እዩ። ሸኽ ብርሃን፣ ግብረሰናይ ወይ ጽቡቕ ምግባር ክንብል ከለና ብሓፈሽኡን ከምኡ እውን፣ እዚ ናይ ኣመል ግብረሰናይ ብፍላይ ድማ እሱ ዝሰርሓሉን ኣመሰራርትኡን ክትነግረና። بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. اللهم انفعنا بما علمتنا وزدنا علما يا ذا الجلال والإكرام يا أرحم الراحمين. ባርከስ፣ ግቡር ሰናይ ወይ ሰናይ ግቡር ንክትገብር ኣብ ክቡር ቁርኣን፣ ኣብ ክቡር ሱነት ነቢይ ሰለላሁ ዐለይሂ ወሰለም ብዙሕ ኣያትን ኣሓዲስን ረቢ ስብሓነ ወተዓላ ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ዘኪሮምና ማለት እዩ። ብመጀመሪኡ እቲ ምልኣኽ ሰይድና መሓመድ ሰለላሁ ዐለይሂ ወሰለም ንገዛ ርእሶም፣ ንሶም ክለኣኹ እንከለዉ ዓብይ ሰናይ ተግባር ከም ምዃኑ፣ ዓብይ ራሕማ ከም ምዃኑ ንደቂ ኣዳም ነረጋግጽ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ቅድሚኡ እምበረይ ይብል ክቡር ጎይታ፣ "ወማ ኣርሰልናከ ኢላ ራሕመተን ሊልዓለሚን።" ከምኡ እውን ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ "ኣነ ራሕመቱል ሙህዳህ።" ከምኡ ከዓ ኢሎም ዐለይሂ ሰላቱ ወሰላም፣ "ኢነማ ቡዕስቱ ሊኡተሚመ መካሪመ ልኣኽላቅ።" ኣነ ብሓቂ ዘለኣኸኒ መንገዲ እቲ ጎዲሉ ዘሎ ገለገለ ነገራት ጠባያት ንዕኡ ከማልእ፣ ንዕኡ ክመልእ እየ ተላኢኸ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ረቢ ስብሓነ ወተዓላ ንዝደለየ ህፍትም፣ ንዝደለየ ደኪ። እቲ ኣቅዳር ናይ ረቢ ስብሓነ ወተዓላ ዝተፈላለየ ክወርድ ዝኽእል፣ ጥሜት ይርከብ፣ ድርቆ ይርከብ፣ ሕማም ይርከብ፣ ብዝተፈላለየ ነገራት ረቢ ስብሓነ ወተዓላ ዝቕድሮ፣ ሓደ ሓደ ግዜ መንግስትታት እውን ንዕኡ ክኣልይኦ ዘይክእላ ኣሎ። ስለዚ ረቢ ስብሓነ ወተዓላ ኣብ ክቡር ቁርኣኑ ደጋጊሙ ነቶም ባሮቱ ኣመንቲ፣ ረቢ ስብሓነ ወተዓላ ጻውዒት ገይሩሎም ምእንትን ገንዘቦምን ጉልበቶምን ኣብ ጽቡቕ ነገር ንክገብሩ። ረቢ ይብል፣ "መሰሉ ለዚነ ዩንፊቁነ ኣምዋለሁም ፊ ሰቢልላህ ከመሰሊ ሓበትን ኣንበተት ሰብዐ ሰናብል ፊ ኩሉ ሱንቡለትን 100 ሓባ ወላሁ ዩዳዕፉ ሊመን የሻእ ወላሁ ዋሲዑን ዓሊም።" እዛ ኣያ እዚኣ ትነግረና ሓንቲ ነገር እንተ ደኣ ንስኻ ሊላህ ኢልካ ኣውፂእካያ፣ ቅርሺ ትኹን ክልተ ቅርሺ ትኹን፣ ረቢ ስብሓነሁ ወተዓላ ክሳዕ 700 ኣጅሪ ይፅሕፈልካ ማለት እዩ። ክንዲ ደርጋ ቅርሺ ተውፂእካ 700 ትሕሰበልካ። ዋ እዚ ሙጀረድ እንተ ደኣ ንስኻ እታ ቅርሺ ተውፂእካያ፣ ንያ እንተይ ንርካ ኸኒ፣ ንያ ንክተውፅእ ሓንቲ ቅርሺ ወኸየውፃእካያ ሓንቲ ኣጅሪ ትሕሰበልካ። ሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ "መን ነዋ ኣን የዕመለ ሳሊሐን ፈለም የዕመል ኩቲበት ለሁ ሐሰነቱን" ኣው ከማ ቃል ሰለላሁ ዐለይሂ ወሰለም። ከምኡ እውን ይብል ክቡር ጎይታ፣ "ወማ ኣንፈቅቱ ምን ሸይእን ፈሁወ ዩኽሊፉህ ወሁወ ኸይሩ ራዚቂን።" ያኒ ሓደ ነገር ንሊላህ ኢልካ ተውፂእካዮ ገንዘብካ ይጎድልን እዩ። ረቢ ስብሓነ ወተዓላ ካልእ ገንዘብ ይትክኣልካ። ወሰይድና መሓመድ ሰለላሁ ዐለይሂ ወሰለም ኣብ ዝተፈላለየ ኣሓዲስ ዘኪሮምና ኢሎም፣ "እነ ላሃ ዩረቢ ሰደቀተ ኣሐዲኩም ከማ ዩረቢ ኣሐዱኩም ፍልወሁ።" እቲ ሰደቃ ተውፅኦ ረቢ ስብሓን ወተዓላ ከብኪቡ የዕብዮ፣ ከምቲ ንስኻ ንእሽተይ ፈረስ ናትካ ወይ ንእሽተይ ጤል ናትካ ከብኪብካ ተዕብያ፣ ከምኡ ገይሩ ረቢ ስብሓን ወተዓላ ከዓ ነቲ ገንዘብካ ይኽብክቦ የዕብዮ። ከምኡ እውን ክቡር ኣደምሱን ሓወይ፣ ክቡራት ሰማዕትና፣ የውም ኣልቅያማ ንስኻ ምስ ሞትካ እዚ ዘይበሃል ኣጅሪ ትረክብ። እዚ ደኣ ካብ ምንታይ እዩ ትልካ ተሓቲትካ ይብሉኻ፣ ዝዝከር ዶ እዚ መዓልቲ፣ እዚ መዓልቲ ሰደቃ ደውፃእካዮ? እወ፣ ረቢ ስብሓን ወተዓላ ከብኪቡ ኣዕብዩልካ፣ ንህልካ ከምዚ ጎቦታት ምን ኣጅሪ ኮይኑ ይበሃል። ክቡራት ሰማዕትና፣ እቲ ሰናይ ተግባር ምግባር እቲ ዝዓበየ ዝለዓለ ዓመል ኮይኑ ይርከብ። ወሓጢኣትካ ረቢ ስብሓን ወተዓላ ይድምሰልካ፣ ዘንብኻ ኩሉ ይቕፍሮ ብሓደ ነገር እንተ ደኣ ጌርካ። ርአ፣ እዚ ሰብኣይ እዚ ወይ እዛ ሰበይቲ እዚኣ ከልቢ ጸሚኡ ምስ ረኣየቶ ከይዳ ኣብ ሳእና ማይ መሊኣ ኣስትያቶ፣ ወይ ከዓ ሰብኣይ ኣብ ሳእኑ ማይ መሊኡ ኣስትይዎ። ወዛ ሰብ እዚኣ ይብሉ ሰይድና መሓመድ ሓንቲ ሕማቕ ሰብ እያ ነይራ፣ ሕማቕ ስራሓት ትሰርሕ ነይራ። ምንዝርናን ብኡ እያ ትበልዕ ካብ ነይራ። በኒ እስራኤል ነው። እ? በኒ እስራኤል ካብ በኒ ነበሩ፣ እስራኤል። በቅየት በኒ ካብ በኒ እስራኤል፣ ጠብዓን። ፈከምዚ ምስ ገበረት ነቲ ከልቢ ክመውት ምስ ደለየ ብክቱር ምጽማእ ኣስትያቶ፣ ረቢ ስብሓን ወተዓላ ኢለካ፣ ፈገፈረ ላሁ ለሃ፣ ፈሸከረ ላሁ ለሃ ወገፈረ ለሃ። ኣወለን ረቢ ኣመስጊንዋ፣ ካልኣይ ድማኒ ረቢ ስብሓን ወተዓላ ሳሚሕዋ። እዚ ኩሉ ዓመታት ሕማቕ ትገብሮ ዝነበረት ምንዝርናን ምሽርምጥናን ኣብ ክንደይ ርስሓት ትወድቕ ዝነበረት ኩሉ ረቢ ስብሓን ወተዓላ ብሰንኪ እዛ ሰደቃ እዚኣ። ሰደቃ ቀሊል ከይመስለና፣ ንሓውኻ ምሕጋዝ ቀሊል ከይመስለና። ናም ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ መን ሰተረ ሙስሊመን ሰተረሁ ላሁ ፊ ዱንያ ወልኣኺራ። ካነ ላሁ ፊ ዓውኒ ልዓብድ ማ ካነ ልዓብዱ ፊ ዓውኒ ኣኺሂ። ወመን ሰተረ ሙስሊመን ሰተረሁ ላሁ ፊ ዱንያ ወልኣኺራ። ወመን ፈረጀ ዓን ሙእሚን ኩርበተን ምን ኩረቢ ዱንያ ፈረጀ ላሁ ዓንሁ ኩርበተን ምን ኩረቢ የውም ልቅያማ። ብሕልፊ እዚአን ብትግርኛ ተትገብረን ጽቡቕ ነይሩ። ሓደ ሰብሲ ያኒ ንሓዉ ክሳብ ዝሓገዘ ግዜ ኣላህ ስብሓን ወተዓላ ሓገዝ ናቱ ኣይቋርጾን እዩ። ወይ ከዓኒ እታ ካልኣይቲ እውን ኩለን እተን ትብለን ዘለኻ እንሻኣላህ ብትግርኛ ምእንታን ኣዕርዮም ክፈልጥዎ ማለት እዩ። እወ፣ ሕጂ ንስኻ ሓገዝ ክትገብር ከለኻ መዓልቲ ንሓውኻ ፍለጥ ረቢ ክሕግዘካ ከም ዝደለየ ንዓኻ ፍለጥ። ረቢ ስብሓን ወተዓላ ያኒ ኢማ ሽሻይ ርዝቂ ከውርደልካ ደሊ ኣሎ፣ ወኢማ ዓብይ ገበን ዓብይ ሽግር ከገላግለልካ ደሊ ኣሎ። ስለዚ በቲ ጽቡቕ ተግባርካ። እወ፣ ካነ ላሁ ፊ ዓውኒ ልዓብድ ማ ካነ ልዓብዱ ፊ ዓውኒ ኣኺሂ። ርአ፣ ኢድ ገባሪት ጸናሒት ኢሎም። ጽቡቕ ሰናይ ተግባር ንሓውኻ እንድሕር ጌርካ ረቢ ስብሓን ወተዓላ ይርስዓካ እዩ? ወላሂ ዘይርስዓካ። ካብቲ ንስኻ ኮብኪብካ ገንዘብ ድኣከብካዮ ንደቀይ ክዕብየሉ ንገለ ክዕብየሉ ኢልካ እሞ ሓውኻ እስላማይ ተሸጊሩ ምስ ረኣኻዮ ኣይ ተሸጊሩ ኣለወ እምበኣር እዘን ገንዘብ ኣኪበዮም ዘለኹ ካብአን ክህቦ እየ ሊላህ ኢልካ ኣውፂእካየን ረቢ ክርስዓካ ድዩ? ወላሂ ዘይርስዓካ። ረቢ ስብሓን ወተዓላ ይርስዓካ። ማ ነቀሰት ሰደቀቱን ምን ማል ኢሎም ሰይድና መሓመድ ዓለይሂ ሰላም። ማ ነቀሰት ሰደቀቱን ምን ሰደቃ ኣውፂእካዮ ሲ ገንዘብካ ክጎድለልካ ኣበደን። ዝጎድል ዝመስሎ ሰብ ይጎድል ዝመስሎ ኣለዎ። خذ من أموالهم صدقة تطهرهم وتزكيهم بها وصل عليهم إن صلاتك سكن لهم። እቲ ሰደቃ ክተውፅኦ ከለኻ ነብስኻ ኣወለን ይጥህር ወክብ ኢሉ ልዕል ይብል። ካብ ማንም ሰብ ኣይትኸውን ኢኻ፣ ካብቶም ረቢ። اليد العليا ይብሉ ሰይድና መሓመድ خير من اليد السفلى። እታ ኢድ ትህብ ኸይር እታ ኢድ ካብታ ኢድ ትቕበል ኢሎም ሰይድና መሓመድ ሰለላሁ ዐለይሂ ወሰለም። والمؤمن القوي በዓል ገንዘብ፣ በዓል ሽመት፣ በዓል ትምህርቲ خير من المؤمن الضعيف። ርኢኻ? ኸይር ካብቲ ድኹም፣ ገንዘብ ዘይብሉ፣ ትምህርቲ የብሉ፣ ኣይብላዕ ኣይስተ፣ እዚ በልጽ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ወእዚ ምቅድዳም ኣብ ፍዕል ኸይር ድማ ስራሕ ናይ ሰሓባ እዩ ነይሩ። ደግዜ ሰይድና መሓመድ ተሰደቁ ምስ በሎም ኣቡበክር ገንዘቡ ኩሉ ሒዝዎ መጺኡ። ኩሉ ገንዘቡ ሒዝዎ መጺኡ። እንታይ ሒዝካ መጺእካ ኢሎሞ፣ ኩሉ ገንዘበይ ሒዘ መጺኡ። ንደቅኻ እንታይ ገዲፍካሎም? ረብን ረሱልን ገዲፈሎም ይብል። መን ይኽእሎ እዚ? መን ይኽእሎ? ኩሉ ገንዘብካ ዘሎ ከቢረይ፣ ካብ ገንዘብካ ዘሎ ኩሉ ናትካ ክትህብ ኣይትኽእልን። ኩሉ ናትካ ጠቓሊልካ ኣቢልካሲ ፊ ሰቢልላህ ከተበሎስ መን ይኽእሎ? ኣይክእልን። ሕጂ ድማ ንሕና ንሰብ ኩሉ ገንዘብ ድኣከብኩሞ ኣብቲ ባንኪ ናታትኩም ኩሉ ሰደቃ ግበሮ ኣይኮነን ዝበሃል ዘሎ፣ ላኪን ካብኣተን ቁሩብ ኣሕዋትካ ክትሰምዕ ከለኻሲ ኣውፅእ። እዚ ገንዘብ እዚ ረቢ ስብሓን ወተዓላ ይሕልዎ፣ የበርክቶ የብሎም። ዑመር ከ ክንደይ ኣምፂእካ ኢሎም፣ ፍርቂ ማለይ ኢልዎም። ኣይ፣ ሰይድና ዑመር ንሰይድና ኣቡበክር ኢልዎ፣ ኣነ ሎሚ እስኪ ቀዲመካ ኢለ እንዳ ሓሲበ ፍርቂ ገንዘበይ ሒዘ መፅአ። ኩሉ ገንዘብካ ሒዝካ መፂእካ? ኩሉ ገንዘብ ሒዘ መፅአ። ኣላ፣ እምበኣር ካብ ሎሚ ንላዕሊ ምሳኻስ ኣይቀዳደምን ኢልዎ። ስለዚ ይቀዳደሙ ነይሮም፣ ይቀዳደሙ ነይሮም ኣብቲ ዓመል ሳልሕ። طيب، بارك الله فيك، ሸኽ። ክመውት ከሎ ከ ሰይድና ኣቡበክር ደኺ ሞይቱ ወላ ሃፍታም ሞይቱ? ሃፍታም ሞይቱ። ላ ይምኪን በዓል ሰደቃሲ ድኻ ኮይኑ ክመውት። ወላሂ ዘበት። በዓል ሰደቃ ሃፍታም ኮይኑ እዩ ዝመውት ኩሉ ሻዕ። ሰደቃ ይብርክት እምበር ይውስኽ፣ ኣብሽሩ ጆኹም ያ ጀማዓት الخير። ስለዚ እንሻኣላህ ኩሉ ሰብ ሰደቃ ኣውፅኡ ስኒ ዝጎድሎ ከይመስሎ ኢላ ይውስኽ ተደይ ኮይኑ ማለት እዩ። ስለዚ ባረከላህ ፊክ ሸኽ ብርሃን፣ ምስዚ ሕጂ ናይ ሎም መዓልቲ ኣርእስና ሒዝናዮ ዘለና ቅድሚ መእተዊ ኢና ጌርናዮ። ምክንያቱ እቲ ሰደቃ እቲ ፅቡቕ ምግባር ሲ ካብዚ ዝተበገሰ እዩ ማለት እዩ። እቲ ዓበይቲ ፅቡቕ ክግበር ዝግብኦ ከዓ ሓገዝ ዝደልዩ ሰባት ኣለዉ። ኣብ ውሽጢ ገዛ ኮይኖም ነዊሕ ዓመታት ዝሓመሙ ክኾኑ ክእሉ፣ እንደገና ቤተሰብ ኣለዉ፣ ደቆም ዝሓመሙ፣ ገሊኦም ፍርቂ ነብሶም ዘይሰርሕ ወይ ኣእጋሮም ዘይሰርሕ ወይ ኣእዳዎም ዘይሰርሕ። ኣብ ውሽጢ ገዛ ብዙሕ ነገር እዩ ዘሎ ማለት እዩ። ስለዚ እዚ ግብረ ሰናይ እዚ ኣመል ወይ ከዓ ተስፋ ማለት እዩ ኣመል፣ እዚ ግብረ ሰናይ እዚ ሕጂ ኣመሰራርትኡ መጀመርያ ኣሕፅር ኣቢልካ ንገረና፣ ከመይ ኢሉ ተመስሪቱ? ኣብዚ ክንሪኦ ፀኒሕና ኣብዚ ቪድዮ፣ ንምንታይ ተመስሪቱ? ንምንታይ ዕላማ እዩ ተመስሪቱ? ከመይ ገይሩ ተሓሲቡ እዚ ጉዳይ እዚ? እወ፣ እዚ መልሲ ናይዚ በዓል ኣቡ ከማል፣ ኣቦና ኣቡ ከማል ዓብድረቦ፣ እሱ እዩ ክምልስ ዝግባእ ነይሩ፣ ላኪን ቴሌፎን ኣቢቦ። ንፅበዮ ኣለና፣ ኣቢሉ። ዓላ ኩሉ ሓል፣ እንሻ ኣላህ፣ ዝከኣለኒ ኣነ መልሲ ክህብ እየ። ኣብ ቱርክያ ካብ ንመፅእ፣ ፍሉይ ሰናይ ተግባር ፋውንዴሽን ንኤርትራውያን ኣስላም ይኹኑ ክርስታን ኣይተረኸበን። የለን። ሕጂ እምበኣር ሰብና ይመፅእ ስለ ዘሎ ናብ ቱርክያ ሲ፣ እሞ ገሊኡ ኣሎ ከዓ ድኹም፣ ገሊኡ ኣሎ ከዓ ስንኩል ዝኾነ፣ ገሊኡ ኣሎ ድማ፣ ገሊኦም ድማ ኣለዋ ደቂ ኣንስትዮ፣ ዘልዕለን ዘይብለን፣ ዝኣልየን ዘይብለን። ንምንታይ ሲ ተሓጋጊዝናስ ትካል ዘይንገብር? ትካል ዘይንገብር። ሕጂ እምበኣር ትካል ክግበር ተደኣ ኮይኑ ብፍቓድ ካብ መንግስቲ ከምቲ ግቡኡ፣ እወ፣ ቀዲምና ክንገብር ኣለና። ሕጂ ተኣኻኺብና ኣልሓምዱሊላህ፣ ኣቦ ወንበር ናህና ኣቦና ሓውና ዓብይ ኣቡ ከማል ዋ ናኢብ ናቱ ከዓኒ ሓውና ዓብደልቃድር ስዒድ። ዓብደልቃድር ስዒድ ወዲ ዓዲ እዩ። ወረቐት ኣለዎ። ብዛ ዓዲ ዓብደልቃድር ቤክ። ዓብደልቃድር ቤክ፣ ዓብደልቃድር ስዒድ ቤክ፣ ባረከላሁ ፊሁ። ጥዑይ ዝኾነ ሰብኣይ፣ ጀዛሁላሁ ኸይራን። እሱ ከዓ ክንደይ ተቐቢልና ኣብዛ ዓዲ፣ ክንደይ ሓጊዝና፣ ክንደይ ካብ ሕጂ ኮነን ስርሑ ካብ 20 ዓመት ንላዕሊ እዩ ኣብ ቱርክያ ዝቕመጥ፣ ጀዛሁላሁ ኸይራን። ማሻ ኣላሁ ዓለይህ፣ ቋንቋ ናይ ቱርክያ ከዓ ፈልጥ እዩ። ዝኾነ ኮይኑ ወረቐት ተቐዳዲሙ፣ እቲ ቀሪቡ ናብ ቤተ መንግስቲ ፍቓድ ወፂኡ። ፍቓድ ወፂኡ። ኣልሓምዱሊላህ፣ 16 ኣባል ኢና። 16 ኣባል። እቲ ዓላማ ንሕና እንታይ እዩ? ዝኾነ ኤርትራዊ፣ ዝኾነ ኤርትራዊ ተሸገረ ክሕገዝ። ብሕልፊ እቶም ስንኩላት ዝኾኑ ሕሙማት፣ ደቂ ኣንስትዮ ይኹኑ ደቂ ተባዕትዮ፣ ኣልሓምዱሊላህ፣ እዚኣቶም ክሕገዙ ከም ዝግብኦም። እወ። ንምንታይ? ነዚኣቶም እንተ ደኣ ሓጊዝና ኢና ንሕና ረቢ ስብሓን ወተዓላ ድሕግዘና። ሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ ኢነማ ቱንሰሩነ ወቱርዘቁነ ቢዱዓፋኢኩም ብሰበቢ ዱዓኢህም ወኢኽላሲህም። ነዚኣቶም ዳርኣኻ፣ እሂ ኣነ የብለይን፣ እሂ ኣነ ንዓይ ዘርኢ ጉዳይ ኣይኮነን፣ እሂ፣ እዚ ማለት እቲ ራሕማ ካባና ይልዕል ኣሎ ማለት እዩ። እዋኒ፣ ወእን ተተወለው የስተብድል ቀውመን ገይረኩም። ንሕና ንኣሕዋትና ተደይ ሓጊዝና፣ ካልኦት ዝሕግዞም ረቢ ስብሓን ወተዓላ ከምፅኣሎም እዩ። ወላኪን ንሕና ንፈሽል ኣለና። ንሕና ንፈሽል ኣለና። ሊዛሊክ ንሕና ምእንትን ክንከብር፣ ረቢ ስብሓን ወተዓላ ንክፈትወና፣ ዓድና ረቢ ንኸርየልና፣ ራሕማን ሸፈቓን ኣብ መንጎና፣ ኤርትራውያን ኣብ መንጎና ክህልው ኣለዎ። ብዘይ ፍልልይ፣ ብሄር ናቱ ከይፈለና፣ ሳሆ ድዩ ዓሳውርታ? ወይ ድማ ሳሆ እኮ ሓደ ሓደ እዮም። ጀበርቲ ድዮም ትግረ? ብሌን ድዩ ዝኾነ ይኹን ከይፈለና። ያው ከማን ሓውና ወዲ ዓድና ክስታናይ እንተ ደኣ መፂና ተሸጊሩ ክንሕግዝ ኢና። ናም። ስለዚ በዚ ዓላማታት እዚ ኣልሓምዱሊላህ ተመስሪታ ኣላ። በዚ ተመስሪታ ኣላ ማለት እዩ። እቲ ቀንዲ ከመስርታ ዝኸኣለ ከምዚ ሕጂ ዝብል ዘሎ፣ ያኒ ኣካለ ስንኩል ዝብል ተኣሽሙ ኣሎ። ኣካለ ስንኩላን ማለት ኣካል ሓገዝ ዝደልዩ ሰባት እዩ። ኣተኪሩ ዝሰርሕ ወይስ ንኩሉ እዩ ዝሕግዝ ማለት እዩ? ወይስ ፍሉይ ነገር እዩ? እንታይ ይመስለካ? ስብሓንላህ፣ እዞም ኣካላት ስንኩላት እግሮም ዝተቆረፀ ወይ ኢዳዎም ተቆረፀ ወይ ዕቡራት፣ ነስኣል ኣላህ ሰላም ወልዓፍያ፣ ወይ ፀማማት ወይ ድማ ኣብ ዓራት ነዊሕ ዓመታት ኮፍ ዝበሉ፣ እዚኣቶም እቲ ሕማም ናቶም ነዊሕ ስለ ዝኾነ፣ ተረስታዕቲ ስለ ዝኾኑ፣ እምበኣር እዛ ጀምዕያ ኣመል፣ ሼክ ኣቡ ከማል ባረከላ ፊህ ነዚኣቶም እያ ክትከውን ኢሉ ባረከላ ፊህ ኣቢሉ ማለት እዩ። ድሕራይ ንሕና ኢልና ምስኣቶም ድማኒ እቶም ከዓ ድኻታት ኣእቱ። እቶም ድኻታት ነዚኦም ጥራይ ትግበር፣ እቶም ድኻታት እውን ኣእቱ። ኣልሓምዱሊላህ ሎሚ ኣነ ያኒ ብጀካ ጀምዕየት ኣመል ንኤርትራውያን ጥራይ ተመስረተት ኣብ ቱርኪያ ካልእ ኣሎ ኮይኑ እንድዒ ኸበር የብለይን። እዛ ቀዳመይቲ እዚኣ እንሻ ኣላህ ፊ ሚዛን ሓሰናት ኣቡ ከማል ወኩሎም እቶም ምስ ኣብኡ ዘለዉ ኣባላት ድማ ፊ ሚዛን ሓሰናቶም። ወጠብዓን ጀምዕየት ኣመል እዛ ሕጂ እዚ ትካል እዚ ሓገዝ ካብ ረቢ ስብሓነ ወተዓላ ثم ካብ ኤርትራውያን እዩ ዝቕበል ዘሎ። እቶም ኤርትራውያን ያኒ ሃፋትም ይኹኑ፣ ማእከላይ ሰብሰብቲ ይኹኑ፣ ክእለት ዘለዎም ብዝከኣሎም እቲ ዛይድ ናግስ ይህብዋ፣ እሳ ድማ ተብፅሕ። ጠይብ፣ ንሳ ሕጂ እቲ እዚ ትካል እዚ ከመይ ገይሩ እዩ ንነዊሕ ግዜ እውን ክኸይድ ዘለዎ ዝብል ገለ እዚ በርናምጃት ምናልባት ኣብ መጨረሻ ክነብሎ ንኸውን። እስከ ኣቡ ከማል ምሳና ኣትዩ ኣሎ። ኣቡ ከማል፣ ሰላም ዓለይኩም። ተቆሪጹ ኣሎ ኢሉ፣ ተቆሪጹ ኣሎ። ኣብ መጨረሻ ምናልባት ንሪኦ እቲ ትካል ሲ ብኸመይ ክሕገዝ ዘለዎ፣ ካበይ ኢኸ ክምፅኦ እቲ ትካል ንባዕሉ። ግን ሕጂ ቅድሚኡ ንሕና ኣብዚ ንሪኦ ነገራት፣ መጀመርያ ንሱ ተሓፂሩ ኣብ ቱርኪ ጥራሕ ድዩ ወይስ ኣብ ሙሉእ ዓለም እዩ? ኣብ ሙሉእ ዓለም ክኸይድ ይኽእል ድዩ? ኣብ ኤርትራ እውን ክኣቱ ይኽእል ድዩ? ኣብ ዝተፈላለየ ሃገራት ከኒ ክሰርሕ ድዩ? ወላስ ኣብ ቱርኪ ጥራሕ እዩ ኣተኪሩ ዝሰርሕ? እቲ ፍቓድ ተዋሂቡ ዘሎ ቀዳምነት ነቶም ኣብ ቱርኪ ዘለዉ ኤርትራውያን ክሕገዙ። ወእቲ ሓገዝ ድማ ወፃእ ካብ ቱርኪ ከዓ ተኸደ፣ ምንም ሽግር የለን። ላኪን ዓላማ ናይቶም ኣባላት ቀዳማይ ነገር ኤርትራዊ ፅጉም ኣብ ቱርኪ ዘሎ ሽግሩ ክብል ኣለዎ። ጠይብ፣ ኣቡ ሸኽ ብርሃን፣ ማዕለሽ፣ ያኒ፣ ኣትዩ ኣሎ ላ፣ ላ፣ ምንም ሽግር የለን። ሱቕ ክህሉ ምክንያቱ ኣብይዎ ኣሎ። ኣቡ ከማል ኣትዩ ኣሎ ሕጂ፣ ኣትዩ። ኣቡ ከማል። ኣሎ፣ ሰላም ዓለይኩም። ወዓለይኩም ሰላም ኣቡ ከማል። ፅቡቕ ሰማዕኒ ኣለኻ? ዓፍወን፣ ሰማዕ ኣለኹ፣ ላኪን ኣነ ካሜራይ ከስርሕ ኣይከኣልኩን። ደሓነ፣ ደሓነ፣ ደሓን ብድምፂ ድምፅኻ እኹል እዩ። ተሰሚዕካ እውን እኹል እዩ። ኣያና ኣቡ ከማል ድምፅኻ እኹል እዩ፣ ኣብሽሩ። ባረከላህ ፊክ። ኣነ ሰሚዐካ ኩሉ ይሰምዓካ ነይረ፣ ግን ዝኾነ ኮይኑ ኣብቲ እዚ ቴክኖሎጂ ተረዲኡካ ሓይሉና ማለት፣ ኣብሽር፣ ኣብሽር፣ ደሓን ኸይር፣ ኢንሻኣላህ። ኣቡ ከማል፣ ኢንሻኣላህ፣ ምናልባት ገለ ከይኣብየካ እሞ፣ ምሳይ ተለኻ ከይኣብየካ ምናልባት ፅቡቅ ጌርካ ክትነግረና፣ ከመይ ገይሩ እዩ ኣመሰራርታ ናይ እዚ ትካል እዚ? እንታይ እዩ፣ እንታይ ዕላማታት ናቱ? ምናልባት ኣሕፅር ኣቢልካ ንስኻ እውን ክትነግረና። طيب، بسم الله الرحمن الرحيم، والصلاة والسلام على رسول الله خير البشر الأمين. طبعا እቲ ብሓፂሩ ክዛረበኩም ደለኹ ማለት እቲ ሓሳባት ካብ ቀደም እዩ ነይሩ። ናተይ ሓሳባት ጥራይ ኣይኮነን፣ ናይ ኩሉ ኣሕዋትና ምሳና ዘለዉ ኣብዚ ስዑድያ ሓሳባት ነይሩ። እንተኾነ ግን ስጉምቲ ክንወስድ ኣይከኣልናን። ግን ኣነ ተወከልቲ ዓላ ላህ ስብሓነሁ ወተዓላ፣ ኣነ ሸኽ ብርሃን ምስ መፀ ዓመት ተፀበዮ። ድሕሪ ዓመት መፀ ምስ ስዑድያ፣ ከይደዮ ምስ ዶክተር በያን ሓሳባት ከምዝን ከምዝን ኣለኒ ኢለ ምስ ኣማቐልክዎ፣ እምበኣርከስ ወይ ናይ ምንታይ ክትገብር ኢኻ? ናይዛ ከተማት መሊኡ እዩ ዘሎ። በብወሰኑ ይገብር ኣሎ፣ በብወገኑ ይገብር ኣሎ። ዝኾነ ኮይኑ ኣነ ከመኽረካ ናይ ኣካል ስንኩላት ዘይትገብር። ኻላስ ኢለዮ፣ ጽቡቕ። ናይ ኣካላት ስንኩላት ድማ ተወሲኑ የለን ስጋዕ ሕጂ። ይቕረ ብዝረሓቐ ብዝቐረበ። ከምኡ ምስ በለኒ እምበኣር ኸላስ ተወከልቱ ዓላ ላህ ይኸዶ ኣለኹ። 2018፣ بداية 18። ክኸዶ ከለኹ ኸላስ እምበኣር ኣነ ትሕዝቶይ ዝነበረ ቁሩብተይ መሲሉኒ ዝኾነ ኮይኑ ከምቲ ባጀት ገይረዮ ዝነበርኩ እምበኣር ከለ ኢሉኒ ካብ መጻኻ ኢሉኒ ብርሃን ክበካ ኢሉ ጽሒፉ ሂበኒ። እዝን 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 የድለካ እዩ ምስ በለኒ ካብቲ ሚዛንያ ካብቲ ባጀት ዝገበርክዎ ስለ ደበለ እምበኣር ኸላስ ተወከልቱ ዓላ ላህ ክገብራ እየ ኢለ። ከይድና ብቕጠታ ስብሓንላህ ሒዙኒ ከይዱ፣ ቤተ ጽሕፈት መክተብ ተኻሪና ክንካረ ከለና እቲ ፕሮሰስ ናይ ፍቓድ ነዊሕን ሰፊሕን ስለ ዝኾነ ክገብሮ ኣይከኣልናን። ተመሊሰ፣ ካልኣይ ተመሊሰ ኣይጠዕመናን፣ ሳልሳይ ተመሊሰ ኣይጠዕመና፣ ኣብ ራብዓይ ስብሓንላህ ኣልፈድሊ ኩሉ ሸይ የርጃዕ ናበይ? ሸኽ ቡርሃን እዩ። ሊላህ ስብሓነ ወተዓላ፣ ሊላህ ስብሓነ ወተዓላ። ብደይ ብኡ ክገብር ኣይከኣልኩን። ሓንቲ ስጉምቲ ክወስድ ኣይከኣልኩን። ኣብ ራብዓይ ዝኾነ ኮይኑ ስብሓንላህ ኩሉ ሰሊጡና፣ ፍቓድና ወሲድና፣ ከምኡ ከዓ ኮሮና ኣቕሪቡና፣ ኮሮና ኣቕሪቡና ኢልና ከዓ ፌስቲቫል ክንገብር ከዓ ድማ ብኩሉ ድማ ሳላ ረቢ ድማ ሳልኡ ድማ ኣብ ናይ ዳንቴ ካፌ ዳንቴ ናብኡ ድማ ምረቓ ጌርና። ዝኾነ ኮይኑ ኣነ እቲ ክብሎ ዝደሊ፣ ኣሕዋት ኣብ ቱርክያ ዘለዉ ኢዶም ኣየሕፀሩን፣ ሓገዞም ኣየሕፀሩን። ሸኽ ቡርሃን ዓንዲ ሕቆ ናይ ኣመል፣ ናይ ተስፋ፣ ማሕበር ተስፋ ናይ ግብረ ሰናይ ሸኽ ቡርሃን እዩ። ኣነ ደኣ እቲ ሓሳባት ደኣ ወሲነዮ እምበር፣ ብፈድሊላህ፣ ብፈድሊ ሸኽ ቡርሃን፣ ኩሉ ተዛሚሙ፣ ሓገዝ እውን ብዙሕ ነገራት ቀሪቡ። ኣብዚ ናይ ኮሮና ዝኣክል ብዙሕ ሓገዝ ዘለዉ ሙሕታጂን ኣብ ቱርክያ ብዙሕ ሓገዝ ተወፍዩ እዩ። ብዙሕ ሓገዝ፣ ብሓቂ ብሓገዝ ተወፍዩ እዩ። ጠይብ፣ ኣቡ ከማል፣ ኣቡ ከማል፣ ምናልባት ገለ እስኪ ካብቲ መጽናዕቲ ዝገበርኩሞ፣ ምናልባት እዚ ከምዚ ክንገብር ኣለና ኢልኩም ነቲ ከባቢ ርኢኹም፣ ሰባት ብዙሓት ተጸገሙ ሰባት ርኢኹም ዲኹም ጌርኩሞ? ወይሲ መጽናዕታዊ እንተኣሽሙ ወሲድኩም ኣጽኒዕኩም ኣብ ከምዚ ዓዲ ክንዲ ሰባት ከም ዘለዉ ተባሂሉ ተጸንዐ ነገር ኣሎ ድዩ? ወይሲ ብሕጂ እዩ መጽናዕቲ ክካየድ? እወ፣ ልክዕ፣ ኣነ ዳ ብሓጺር ኢልካኒ፣ ዳ ብሓጺር ዳ ነጊረካ እምበሪ፣ እቲ ዱካኒ ኣብ እቲ ፋልማ እግርና ምስ ከድኩ፣ 2018 ሓደ ስትራተጂ ነይሩና፣ ግን እቲ ስትራተጂ ወርክሾፕ ጌርና ከዓ ኣጽኒዕና፣ ናይ ሎሚ፣ ናይ ጽባሕ፣ ናይ ዝመጽእ ግዜ ከዓ ድማ ከም ስርዓት ድማ ስትራተጂ ድማ ኣለና። ብቋንቋ ዓረብ፣ ብቋንቋ እንግሊዝ፣ ብቋንቋ ትግርኛ ኣስፊሕና ሓሳባት ከዓ ገሊጽና፣ ከመይ ኢልና ከም ንጅምር፣ ከመይ ኢልና ከም ንቕጽል፣ እዚ ከዓ ስትራተጂ ቦታ ኣሎ። ተረዲእኳ ጌርናዮ ኢና። ኩሉ ሰብ ከዓ ድማ ተሓባቢሩና እዩ፣ ኣብ ቱርክያ ማለት እዩ። ኣብዚ እውን መፂና ተረዲእኳ፣ ኣናውንስ ማለት ሓሳባት እውን ገሊፅና፣ ግን እቲ ሓሳባት ብዙሕ ከዓ ሓገዝ ክንረክብ ኣይከኣልናን። ዝኾነ ኮይኑ ላኪን ኣብ ቱርክያ ዘለዉ ባረከላሁ ፊሆም ኩሎም እቶም መስረትቲ ኩኑ ሽሞም እውን ምጠቐርክዎ፣ ላኪን ግዜ ክነሕፅር። ብዙሕ ሓገዝ ካብ ቱርክያ ረኪብና ኢና። ኣብ ኤርትራውያን ዘለዉ ኣወኒ ከምኡ እውን ቱርክያ ኣትራክ ኣለዉ ዝሓገዙና ብዙሕ ነገራት እዩ። ስለዚ እቲ ሓሳባት ኩሉ ክብለካ ዝደሊ ብስርዓት ከም ስትራቴጂ ኣሎ፣ ፅሑፍ ኣሎ። ወርክሾፕ ከዓ ጌርናሉ ኢና። እዚ ሕጂ ኣብቲ ናታትኩም ዝኾነ መውቅዕ ኣለኩም ማለት እዩ፣ መርበብ ሓበሬታ ምናልባት ኣብኡ ዝገለፅኩሞ። እወ፣ ስለዚ ሕጂ ንዓኻትኩም ሕጂ ኣብዚ ኣቡ ከማል መጀመርያ ብኸመይ ክረኽበኩም ዝኽእል ሰብ፣ ብኸመይ ክረኽበኩም ዝኽእል መውቅዕ ናትኩም ኣሎ ድዩ? ኣብ ዓለም ዘሎ ዲኹም ትሕግዙ ወይ ፍሉይ ኣብ ቱርክ ዘሎ እዩ? ልክዕ እዩ። እቲ ስትራቴጂ ኣብ ዓለም ዘሎ እዩ፣ ኣብ ኩሉ ዘሎ። ዝኾነ ኮይኑ እቲ ውፁዕ ህዝብና ዘሎ ኣበይ እዩ? ኣብ ስደት እዩ ዘሎ። እቲ ስደት ድማ እቲ ዝዓበየ ድማ ኣብ ሱዳን እዩ ዘሎ። እውን ናብኡ ኣብቲ ስትራቴጂ እውን ብሓቂ ንኤርትራ እውን ክንኣቱ እውን ብዙሕ ተስፋ ኣለና። ናብ ሙሉእ ዓለም ከዓ ድማ ከነስፍሖ ድማ ኣለና። ከምኡ ከዓ ድማ መውቅዕ ወይ ከዓ ዌብሳይት ጀሚርና ኣለና። ኣብ መጨረስትኡ ድማ እቲ ዘድሊ ሓሳባት፣ እቲ ዘድሊ ቴክኖሎጂ ኢዳ ተሪፍዎ እንደሎ እምበር ጌርናዮ ኣለና፣ ጀሚርናዮ ኣለና። ኣብዚ ዝቐረበ ግዜ ኣብዚ ኣብ 2021 እውን ክንዘውትሮ ኢና። ብቋንቋ ዓረብ፣ ብኣርባዕተ ቋንቋ፣ ብዓረብ፣ ብእንግሊዝ፣ ብትግርኛ፣ ብቱርኪ። ብኩሉ ጌርና እውን ጌርና ኣለና። እዋ፣ ፅቡቅ። ኣቡ ከማል፣ ህዝቢ ሕጂ መቸም ማሕበር ግብረሰናይ ሕጂ እንድሕር ርኢኻዮ መብዛሕትኡ ግዜ ብዙሕ ፍሽለታት የጋጥሞ እዩ። ብዙሓት ሰባት ከምኡ ይትስኡ እሞ ኣብ ተወሰነ ግዜ ከዓ ንድሕሪት ይምለሱ። እንታይ እቲ ፀገማት ንድሕሪት ዘምልሶም? እዚ ትካል እዚ ኸ እዚ ዓይነት ፀገማት ከየጋጥሞ እንታይ እዚ ዓይነት ጥንቃቐታት ዝወሰዶ ነገር ኣሎ? ወልክዕ እዚ እቲ ሕቶኻ ዓብዪ ሕቶ እዩ። ተሪር ሕቶ ከዓ እዩ። ምክንያቱ صلاة العصر الآن. تفضل أبشر. ቢቁ ይርደኦ የሎን እቲ ሽግርና። እቲ ሽግር ከዓ ድማ ንሓድነት ስኒ ሓድነት ወፋ ከምቲ ሼክ ቡርሃን ኣቐዲሙ ዝዘርግሖ ንሱ ድማ ብጅነት ምውፋይ ናይ ካብ ናይ ፅባሕ ኢሉ ሰብ ከዓ ክገዝ ክሕሰደ ተዳለ እቲ ሽግር ዓብዪ ሽግር ዝኾነ ኮይኑ ይቆራረፅ ኣሎ፣ ሕማቅ እዩ ዘሎ ድምፂ። ረቢ ከምኡ ድማ ሸኽ ብርሃን ዓንዲ ሕቆ ማሕበር ተስፋ ስለ ዝኾነ፣ ስለዚ ብኢዝኒላህ ተዓላ ክትቅፅል ድላይና ኸኣትና ኸኣ ኢንሻኣላህ ብኢዝኒላህ ተዓላ። ኢንሻኣላህ። ጠይብ፣ ንህዝቢ ኤርትራ ተመሓላልፎ መልእኽቲ ክበካ እሞ ምናልባት ይቆራረፀካ ስለ ዘሎ፣ መልእኽቲ እንታይ ተመሓላልፎ ነገር ኣሎ? ሓንቲ ኢድ ኣይተጠቃቕዕን እያ። ስለዚ እቲ ክመሓላልፎ ዝደሊ በጃኻትኩም ትወፈያን ሓገዝን ሎሚ ንኣካላት ስንኩላት እዩ፣ ንሙሕታጅን እዩ፣ ፅባሕ ከዓ ንዓና እዩ። ስለዚ ወፈያ ሓቦን ንዕላማ፣ ናብቲ ዕላማ፣ እተን ሓሙሽተ ዕላማ ዘለዋ ንሳተን ድማኒ ኣስፊሕና ኣብ ዌብሳይት ከዓ ገሊፅናዮ ኣለና። ከምኡ ከዓ ኣብ ስትራቴጂያ ዘድልዮ ሰብ ክሕግዝ ዝደለየ እንድሕር ከዓ ምሳና ኣብ ኦፊስ ናይ ኣብ ቱርክያ ዘሎ ተራኺቡ ክሕግዝ ዝደለየ ከዓ ድማኒ፣ ንሕና ቅሩባት ኢና። ኩሉ ዶኩመንቴሽን ዘሎ፣ ፅሑፍ ዘሎ፣ ስትራቴጂ ዘሎ፣ ዕላማና ዘሎ ኩሉ ከዓ ክነብፅሓሉ እዚኣ ይላቦ። ባረከላሁ ፊክ። ሽኩረን ኣቡ ከማል። ኣቡ ከማል፣ ዓብድረቦ ኢድሪስ ሓላፊ ትካል ግብረሰናይ ኣመል የቐንየልና። ክሳብ ሕጂ ምሳኻ ዝጸናሕና እንሻ ኣላህ ካልእ ግዜ እውን ብሰፊሑ ምናልባት ኣብቲ ስትራቴጂ ኣቲና ክንዘራረበሉ፣ ዝመጽእ ግዜ እንሻ ኣላህ ብኢዝኒላህ ምሳና ክትከውን። ባረከላሁ ፊክ። ሽኩረን ንብለካ። ኣብዚ ወዲእና ኣለና ማለት እዩ ምስ ኣቡ ከማል። ሓንቲ ንእሽተይ ጀዛከላህ ኸይር ኣቡ ከማል፣ ምናልባት ባረከላሁ ፊክ። መልእኽቲ ለካ? ሓንቲ ንእሽተይ በስ ማለት ትብለካ። طيب. أولا قبل كل شيء هو، أشكر لجميع أعضاء جمعية أمل وعلى رأسهم الشيخ برهان. كما أشكر ብዙሕ ብዓቢ ምስግናይ ድማኒ ንኢዛዓት ኣሰላም ድማኒ፣ ብዙሕ ሰላምታን ንክትቕጽል ከኣ ድማኒ ዓቢ ትምኒተይ እዩ። وبارك الله فيكم ኢንሻአላህ። وجزاكم الله خير። ባረከላሁ ፊክ። ንሕና እውን ንትካል ግብረሰናይ ኣመል በቲ ሒዛቶ ዘላ ኢንሻአላህ፣ ኣብ ጽቡቕ ደረጃ ክትበጽሕን ንህዝቢ ኤርትራ እውን ዓቢ ተስፋ ዝኸውን፣ ዓቢ ስራሕ ክትሰርሕ ንጽበያ ማለት እዩ። ብኢዝኒላህ ሓላፍነት እዩ ኢንሻአላህ፣ ያኒ ረቢ ሓግዞም ንብል። ኣሚን። ኣሚን። ሽኩረን ኣቡ ከማል። ሸኽ ብርሃን፣ ካብዚ ሕጂ ኣቡ ባረከላህ። ከማል ክብሎ ዝጸንሐ እንድሕር ርኢናዮ፣ ኣብ ኤርትራ እውን ኣለዉ ናይ ኣካለ ስንኩላን ተባሂሎም ዝፍለጡ ወይ ናይ ኩናት፣ ብሰንኪ ኩናት፣ ዝሰንከሉ ማለት እዩ። ሃል ነዚኦም ዘጠቓልል ድዩ? ምስቲ ኣቡ ከማል ክዛረቡ ዝጸንሐ ንኹሉ። እቲ ዘሕዝን፣ መንግስትና የፍቅድን እዩ ከም ዝኣመሰለ፣ ያኒ ትካል ግብረሰናይ። ትካል ግብረሰናይ ብደገ ዝኣቱ ማለት እዩ። ብደገ ዝኣቱ ባዕድና ክሰርሕ እምበረይ እቶም ቀዳሞት ዝግብኦም፣ ሓገዝን ዝግብኦም ራሕማን ዝግብኦም ሕዝነትን ሸፈቓን ንሳቶም እዮም። እቶም፣ ኣብቲ ገድሊ፣ ኢዳዎም ተቆረፁ፣ እጋሮም ተቆረፁ፣ ስንኩላት ኣብ ክንደይ ሽግር ዝወለቑ እዚኣቶም ብቀዳምነት ዝግብኦም። ካልኣይ ድማ እቲ ህዝቢ ኤርትራ ንገዛ ርእሱ ኣብ ማእከል ዓድና እውን ተሸጊሩ እዩ ዘሎ፣ ጸጊሙ እዩ ዘሎ። ብጣዕሚ መድለዮ ነይሩ ብዙሕ፣ ብዙሕ ሓገዝ። ወላኪን ድሕር ደኣ ደይፍቀድ ተኮይኑ ብደረጃ መንግስቲ መን እዩ ደፊሩ ክኣቱ ዝኽእል ናብኡ? ስለዚ ንሕና ካብ ረቢ ስብሓን ወተዓላ ፈረጃ ንጽበ። ወቲ ፈረጃ ድማ ክመጽእ እዩ። እቲ ጸበባ ንዘለኣለም ኣይነብርን እዩ። መጽእ እዩ ጸበባ። ክመጽእ እዩ ኢንሻአላህ ፈረጃ ምን ዕንድላህ ስብሓን ወተዓላ። እምበር እቲ ዓላማ ናይ እዚ ጀምዕየት ሰላም፣ ጀምዕየት ኣመል ዓላማ ናታ ንኩሉ ኤርትራዊ፣ ንኩሉ ኤርትራዊ ክትሕግዝ፣ ብዘይ ኣፈላላይ፣ ተጸገመ፣ ብዘይ ከይፈላለየ ሃይማኖት፣ ብዘይ ተጸገመ፣ ዓሌት። እቲ ቀንዲ ነገር ከዓ ኣብ ማእከል ኤርትራ ክኸውን እዩ ዝግባእ ነይሩ። ወላኪን ኣይተኸኣለን። ስለዚ ኢዘን ቀዳምነት ነቶም ኣብ ቱርክያ ዘለዉ ተዋሂብዎም። ብድሕሪኡ ድማ ኣብ ዝኾነ ዘሎ ኤርትራዊ ጽጉም፣ ኣብ ዓዲ፣ ሃገር ናይ ስደተኛ ይኹን ኣብ ሱዳን፣ ኣብ ኢትዮጵያ፣ ኣብ ጅቡቲ፣ ኣብ የመን ይኹን፣ ኣብዚኣቶም ኩልሁ በቲ ሕጋዊ መንገዲ፣ በቲ ሕጋዊ መንገዲ፣ ትእዝዞ፣ መንግስቲ ቱርክያ ብኡ ገይሩ እቲ ሓገዞም ክበጽሕ እዩ ኢንሻአላህ ተዓላ። ናም። ሕጂ እዚ፣ ሸኽ ብርሃን፣ ምናልባት ነዚ ወጻእ ዘሎ ህዝቢ እውን ንኩሉ ህዝቢ ኤርትራ ሓደ ሓደ ግዜ ከመይ ጌርና ክንሕግዞም ዝብል፣ እንታይ ሽሙ፣ ብፍላይ ከዓ ነዞም ኣካለ ስንኩልና ንብል ዘለና። ስለዚ ሕጂ እዚ መንገዲ ተረኺቡ ኣሎ ማለት እዩ። እቲ ሰብሲ ክሕግዝ ዝደሊ፣ ነገር ግን ከመይ ገይሩ እዩ ክሕግዝ እውን ዘይፈልጥ ኣሎ። ከምዚ ዓይነት ትካል ክርከብ ከሎ ግን፣ ንኩሉ ነገር ክገብር ዝኽእል ምስኡ እቲ ህዝቢ ክዋሳእ ይግብኦ ማለት እዩ። ግን ኣንታ ሓተካ ደሊ ኣብታ ናይ መጨረሻ ዝሓተትኮ፣ መብዛሕተን ትካላት፣ ዝፈሽላሉ ጉዳያት ኣሎ። ሓደ ካብኡ ምናልባት ኣብ ዝሓለፈ ግዜ ናይ ጀሚዕት ልኸይርያ ክንዛረብ ከለና ተዘራሪብናሉ ነርና። ዝኾነ ጀሚዕያ ናቱ ዝኾነ ምንጪ፣ ክህልዎ ጽቡቕ ኣይኮነን። ሓደ ነገር ምንጪ ገይሩ ስኒ በቲ ምንጪ እቲ ከዓ ነቲ ሓገዛት፣ ምግባር። ስለዚ ሓደ ትካል ኣቋቒሙ ምንጪ ማለት ወቅፍ ማለት እዩ? ምንጪ ማለት ኣታዊ ዝኾነ ዓይነት ስራሓት ወቅፍ፣ ወቅፍ ወቅፍ ማለት እዩ። ዝኾነ ዓይነት ስራሓት ገይሩ ካብኡ ገንዘብ እንዳወሰደ ኣክኒ ካብ ካልእ ዝጽበይ ማለት ተጸባይ ኣክኒ ዝኸውን ባዕሉ ሓደ ነገር ገይሩ ነቲ ነገር፣ ንግዲ ድዩ ዝኾነ ዓይነት ፋብሪካ ድዩ ዝኾነ ገለ ነገር ገይሩ መሊሱ ነቲ ሓገዛት ከወፊ። ኣብዚ ንምንታይ ዘየድህብ መብዛሕትኡ ግዜ? ኣብዚ ደረጃ እዚ ደይ ምምጻሑ ህዝቢ ኤርትራ፣ ብዙሕ ነገራት ኣለዎ። ቀዳማይ እቶም ሰናይ ተግባር ዝገብሩ ኣብ ካብ ኤርትራውያን ውሕዳት እዮም። መዓል ኣሰፍ ኤርትራዊ ገንዘብ ደይብሉ ይኮነን። ክንደይ ሰባት ኣለዉ ሰብ ገንዘብ ሰብ ስራሕ፣ ወላኪን ኣብዚ ከም ዝኣመሰለ ንክሳተፉ እቶም ዝሳተፉ ብሰራሓ ውሕዳት እዮም። ሓደ ካልኣይ እቲ ኣካል ንገዛ ርእሱ እሙናት ሰባት ድዮም ደይ እሙናት ድማ ኣብዚ ኣለካ ሽግር። እቲ ሰብ መውፅአ ገንዘብ፣ ላኪን እዞም ሰባት እዚኣቶም ሲ ፍዕለን እሙናት ድዮም? እቲ ገንዘብ ኣብቲ ቦትኡ የብፅሕዎ ይበፅሕ ድዩ ኣይበፅሕን? ይበፅሕ ድዩ ይበፅሕን? እዚ ድማ ሽግር ኣለካ። ምጥርጣራት ኣሎ። ወይስ ይበልዕዎ ድዮም? ወይስ ድማ ኣብ ካልእ ማል ይወስድዎ ድዮም? ብደይ ሕጋዊ የውፅዎ ድዮም? እዚ ድማ ኣሎ፣ ኣብዚ ድማ ኣሎ ድማ ሽግር። ዳሕራይ ከዓኒ ብሕቡራት መንግስትታት እውን ነዘን ከምዚ ዝገበራ ኣካላት ሰናይ ተግባር ዝገብራ ጀምዕያታት ከዓኒ ብዙሕ ፀቕጠት ከዓ ገብሩለን እዮም። ምቁፅፃራት። ምቁፅፃር ብዙሕ ፀቕጠት ይገብሩለን። ሊዛሊክ እቲ ገንዘብ ካበይ መፂኡ ካበይ ከይዱ ግን ስለዚ እቶም ኣብዚ ነገር ዝሰርሑ ብጣዕሚ ለባማትን ብጣዕሚ ብሕጋዊ መንገዲ ክኸዱ ከም ዝግብኦም ግዴታ ይኮነ። እሙናት ድማ ክኾኑ ኣለዎም። እሙናት ድማ ክኾኑ ኣለዎም። ስለዚ ኣልሓምዱሊላ ድማ ኣብ ማእከል ኤርትራውያን ጀምዕየት ኣመል ጥራይ ኣይኮነትን ዘላ፣ እንዲ ኣለዋ ጀምዕያታት ማሻ ኣላ ተባረከላ ፅቡቅ ዝበፅሓ ከም በዓል ካፍል፣ ከም በዓል ኢታር፣ ከም በዓል ጀምዕየት ኣመል ከቢረ እውን ትበሃል ኣላ ኣብ ኤሮፓ። ከምኡ እውን ኣብ ሱዳን ከዓ ብዙሓት ኣለዋ፣ ብዙሓት ኣለዋ ድማ ጀምዕያታት ዝሰርሓ፣ ጀምዕየት ልኢሕሳን፣ ጀምዕየት ተይሲር፣ ጀምዕየት ልፈጅር፣ ጀምዕየት ልቀለም፣ ብዙሓት ኣለዋ ዝሰርሓ እውን ኤርትራውያን ዝሕግዛ። እዘን ዓበይቲ ሙኣሰሳት ዘከርክወን ድማ ስራሐን ባዕልና ርኢናዮ፣ ባዕልና ቢናዮ፣ ማሻ ኣላ ጀዛም ላ ኸይር ኣለዉ ዝሰርሑ። ግን እቲ ህዝቢ ኤርትራ ብኩሉ ድማ ኣይተስአን ገና ኣሎ። ይምክን ድማ በቲ ስደትን በቲ ሽግርን ፀበባን ብዙሕ ዓመታት ዝተኻየደ ስለዝኾነ ከዓ እቲ ሞራሉ ተሰይሩ ኸውን። ግን ኣነ መልእክቲ ህብ ንህዝቢ ኤርትራ፣ ኣብሽር ኣጆኻ ሞራልካ ኣይትሰበር፣ እንደገና ንሕዋትካ ሓግዝ፣ ዝከኣለካ ግበር። ሕጂ 45 ዓመት ዳርጋ 50 ዓመት ቀሪቡ እዞም ኩሎም ኣብ ዓድና ዘለዉ ተሸገሩ ኣብ መሃጅሪን መኸይማት ኣልመሃጅሪን ዝብልዎም እዚኣቶም ሲ ብላሂ 45 ዓመት ሲ ፍትሒ ስኢና ኣሎ። ፍትሒ ክንስእነሎም ብላሂ ዘሕዝን እዩ፣ ብጣዕሚ ዘሕዝን እዩ። ወላሂ ክንደይ ሃፋትም ኣለዉ ኣብ ኤሮፓ ኤርትራውያን፣ ክንደይ ሃፋትም ኣለዉ ኣብ ስዑድያ ኤርትራውያን፣ ክንደይ ሃፋትም ኣለዉ፣ ክንደይ ኣሕዋትና ኣለዋ ኣብ እንዳ ኡመራእ ዝሰራሓ፣ እንዳ ተኣሽሙ ዝሰራሓ። እዚኣተን ሲ ኣብ ቅድሚ ረቢ ስታ ክብላ እየን። ጓል ኣንስተይቲ ፊ ሰቢልላህ ኢላ ነዘን ጀናብር በናጅር ናታ ኣውፅእ ኣውፅእ ኣቢላ ፊ ሰቢልላህ ተግበረቶ ሲ፣ ንሕዋታ ኢላ ተሓገዘቶ ሲ እንታይ ምጎደላ? ዝጎደላ ነገር የለን። ወላሂ ረቢ ስብሓን ወተዓላ ንባረከላ። ከምዚ ነን ደውፅኣ ነረን። ሰይድና መሓመድ ዓለይሂ ሰላቱ ሰላም ከይዶም ነተን ኣንስቲ ኹጥባ ክገብሮም ከለዉ፣ ተሰደቃ ንስኻትክን ኣብ ሓዊ ጀሃነም ድበዛሕክን የርእየክን ይብለን ነይሩ ዓለይሂ ሰላቱ ወሰላም። ድበዛሕክን የርእየክን። ሕጂ ሰንቢደን ንሳተን ኣላህ ከምዚ ኮይኑ ኣውፅእ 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 ኣውፅእ፣ እቲኣ ዝከኣላ ተውፅእ፣ እቲኣ ዝከኣላ ትህብ፣ እዚ ገንዘብ እዩ። ስለዚ ሸኽ ብርሃን ወላኪን እዚ ገንዘብ እዚ ኣብቲ ቦትኡ ክኸይድ ኣለዎ። እሙናት ኮይኖም ክቕበል ከለዎ ድማ ብቃኑንየን ክቕበል ኣለዎ። ብቃኑን ወጀምዕየት ኣመል ሒሳብ በንኪ ኣለዋ ውዱሕ። ኣብቲ ሒሳብ በንኪ ናታ እዩ ዝኸይድ። ክወፅእ እንከሎ ድማ ብደረጃ መንግስቲ ኢኻ ዝወፅእ። ናብቶም ተዋህቡ ድማ ናብቶም ተወሰነሎም ከዓ በፅሕ። ባረከላ ፊክ ሸኽ ብርሃን፣ እቲ ግዜ ተወዲኡ እንድዩ። ጠይብ፣ ናይ መጨረሻ ግን መልእኽቲ ናይ መጨረሻ ቅድሚ ንሕና ሕጂ ሓውና ኣለና ኣብዚ ሳም እተባሃለ ብሳምቡቕ ሓሚሙ፣ ሳምቡቕ ናቱ ሓንቲ ተበላሽያ ኣውፅኦማ እዮም። መተንፈሲ ፀገም ኣለዎ። ናይ ነፈስ ፀገም ኣለዎ። ሓንቲ ተበላሽያ ኣውፅኦማ፣ እታ ሓንቲ ከዓኒ ሓሚማ ሕጂ ልተሃባት ሒዝዋ። ሕጂ ሕክምና ብደረጃ መንግስቲ ናይ ቱርኪያ ባረከላ ፊሆም ኣፈውሰሞ ዝከኣሉ፣ ወላኪን እቲ ሕክምና ናቱ ብዙሕ ገንዘብ ስለ ዝወድአ ቀዳማይ ኦፐሬሽን፣ ሕጂ ካልኣይ ኦፐሬሽን ንክገብር 250,050 ሌራ የድሊ ኣሎ። ክንደይ ዶላር ማለት? 25,000 ዶላር። 25,000 ተቅሪበን ዶላር። 25,000 ዶላር። ወገለ ገለ ኣሕዋትና ጀዛም ላ ኸይር ብዝከኣሎም ኣዋፂኦም ኣብቲ ሒሳብ በንኪ ናይ ጀምዕያ ገይሮሞ። ወገሊኦም ድማ ላኪን ክሳብ ሕጂ ገና ከማን 50,000 ኣይበፃሕናን ኣለና። ስለዚ ፃውዒ ትገብር ካብዚ ቦታ እዚ ንኩሎም ኤርትራውያን ኣሕዋትና ኣብ ዓለም ዘለዉ ክእለት ዘለዎም ሒሳብ ናይ ጀምዕየት ሰላም፣ የሬት ኣብዚ ሸበካ፣ የሬት ሸበካ ተትውፅዎ ተትኾንኩም ፅቡቕ ነይሩ። ወይ ድማ ቴሌፎን ናይ ኣቡ ከማል ድማ ተትህቡ፣ የሬት ንሰብኣይ እዚ ሕግዝዎ። إنما تنصرون وترزقون بضعفائكم። እዚ ሓውና እዚ ተሸጊሩ ስለ ዘሎ ብጣዕሚ እቲ ሓደ ሳንቡእ ናቱ ክፋት እዩ። መዓልታዊ ይኸይድ ናብ ሕክምና ምእንቲ ኣፀሃሪኩም። ካብዚ ኮይነ፣ ካብዚ መንበር ኮይነ እውን ንመንግስቲ ቱርኪያ እውን ይልምና። ነዚ ከም ደኣ መሰለ ሓውና ሲ ብዝከኣሎም ሲ ኦፕሬሽን ገይሮም ሲ ክሕፍውስዎ ሲ جزاهم الله خير። ኣብዮም ኣይኮኑን፣ ላኪን በዚሕዎም። ብዙሓት መላይን ሰባት እዮም ዝቕበሉ ዘለዉ ቱርኪያ፣ ካብ ሱሪ፣ ካብ ዒራቅ፣ ካብ ዝተፈላለየ ዓዲ። ንሕና ጥራይ ኣይኮናን። በዚሕዎም ኮይኑ እምበረይ ክእለት ዘይብሎም ኣይኮኑን። بارك الله فيهم። ካብዚ ቦታ እዚ ከመስግኖም ብጣዕሚ ይፈቱ። جزاهم الله خير። ክሳዕ ሕጂ እውን ኣፈዊሶሞ እዮም። ክሳዕ ሕጂ እውን ሓኪሞሞ እዮም። ግን ሕጂ ንሕና ተሪፉ። ንሕና ኣሕዋቱ ኣበይ ኣለና? ላቡዳ ከዓ ንሕና ክንርኢ ኣለና። ወላ ዝከኣለና እዚአን ኣኪብና ኣለና። ንስኻትኩም ድማ መልኡኻ ክንብል ሲ ሓግዙና ንብል ኣለና። ሓግዙና يا جماعة الخير። ኩሉ ሰብ ኢደ ኢድ ክብል ኣለዎ። ድሓር ቁፅሪ ቴሌፎን እውን ኣብቲ ናይ ተቕሪር ወይ ከዓ ናይ መጀመርያ ዘቕረብናዮ ስእሊ ናቶም ኣብኡ ኣሎ፣ ይረኣይ ዘሎ። እቲ ለውሓ ናቶም ኣብኡ ቁፅሪ ኣሎ ማለት እዩ። እቲ ታቤላ ናቶም። ኢንሻኣላህ ሰብ ክተሓባበሮ ማለት እዩ። جزاكم الله خير ኣደምሱ። شكرا، بارك الله فيك። لكم። ነመስግን ሸበከት ሰላም ከምዚ ገይራ ጀምዕያ። ንሕና ከዓ ኣብዚ ከዓ ፃውዒት ንገብር ጀምዕየት ኢታር፣ ጀምዕየት ካፍል፣ ዝኾነ ጀምዕያ ክትወፅእ ዝደለየት፣ ክትሕብር ድልየት ዘለዋ ናይቲ ስራሓ ናተ ንሕና ኣብዚ ሰላም ብሽሞም ምስ ሰብ ከነላልዮም ንኽእል ኢና፣ ምስቲ ዘሎ ክነፋልጦ። بارك الله فيك ሸኽ ብርሃን፣ ብጣዕሚ እንዳመስገንኩ፣ ከምኡ እውን ንኣቡ ከማል ዓብድረቦ ኢድሪስ ሓላፊ ትካል ግብረሰናይ ኣመል እንዳመስገንኩ፣ ናይ ሎማዓንቲ መደብና በዚ ወዲእና ኣለና። ክቡራት ሰማዕትና፣ ኣብ ዝመጽእ ዘሎ፣ ኣብ ዝቕጽል ዘሎ መደብና ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته። لأعيني كشمعة جديدة. دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا علي، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا علي، يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك. عينيك الجميلتين. يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا.